በዓል ጎሰሞ፣ ግርሜ፣ ደንበ ሕምብርቲ፣ ከውሊና እዚታት ብዙሕ መስዋእቲ ከፊልና ኢና፣ ብዙሕ ዓወታት ከኣ ነይሩ። ምስቲ ዓቕሚ ናቶም ርኢኻን ዓቕሚ ናትና ርኢኻ ግና ሰማይን መሬትን እዩ። ፈንጂ ብሰብ እዩ ዝህንደስ። ፈንጂ ተተኸለ ናህናስ ብሰብ፣ እቲ ሓደ ወድቕ፣ እቲ ሓደ ኣቱ፣ እቲ ሓደ ወድቕ፣ እቲ ሓደ ኣቱ። ሓታቲ ዘይብሎ እዩ ነይሩ ዝወራራት ማለት እዩ። ሕፅር ዝበለ ማለት እዩ። ሕጂ ኣነ ስለ ዘይተዳለኹሉ ንእሽተይ ግጥሚ ግና ግጥሚ ከም ዝበልኩም ሓይሽ። ስዋኣተይ፣ ትማሊ ብግብሪ ዝመሓልኩሉ፣ ምእንቲ ናጽነት ህይወተይ ዝኸፈልኩሉ፣ ሎሚ እውን ምእንቲ ልኡላውነተይ ንሰላም ደጊመ ሂበ ህይወተይ። ብመስዋእቲ ኣቦይ ኣደይ፣ ብመስዋእቲ ሓወይ ሓፍተይ፣ ብመስዋእቲ ብጻየይ መጋድልተይ፣ ብመስዋእቲ ዓርከይ መማህርተይ ኣይተዛነኹም፣ ኣለኹም ማሕላኹም። ትማሊ ጽዋ መከራ ጨቢጠ፣ ንዘይከኣል ከም ዝከኣል ለዊጠ፣ ንዘይምንባር በጃ መሪጸ፣ ኣይተንበርከኽኩን ብልማኖ ሞት፣ ጽንዓት ይሓይሽ ክሳብ ሓቂ ዓወት። ኢለ እየ ተጸሚመ ንዓመታት፣ ስዋኣተይ፣ ኣብ ዕላማይ እየ ዘለኹ፣ ብርእሰ ተኣማመነት ንኹሉ። ንዘለኣለም ክበሩ ቅሰኑ፣ ግን ንመቓብርኩም እንተመጹ ዘየቕስን፣ ንሪመይ ክትንክፍ ብሕጓ ዝብል ኒን፣ ኣለኹ ሒዘ ሓያል ጸዓት፣ ጽንዓት ብጽንዓት ንምምካት፣ ደሓን ግና ኢለዮም እየ እቲ፣ ደሓን ግና ኢለዮም እየ ተመወልቲ፣ ብላይ ክዳን ዝለበሱ ናይ ጠለምቲ፣ እቶም ጉራማይለ ስሱዓት ዕሱባት፣ ኢለዮም ታሪኽ ኣይኮነን ንግዲ ንመኽሰባት። ብዓሌት ሃይማኖት ብሽመት ዝሓሙ፣ ብጎደቦ ኣውራጃ ሽሙ ዝሕርሩ፣ እከለባ ወዲ እከለ ኢሉ ዝጎዛዚ፣ ይብሎ ድማ፣ ኣነ ስዋኣተይ ለበዋ ኣይኮነን እዚ፣ ትማሊ መኺርና ምሒልና፣ ኣለኹ እፍታ ጽኑዕ ኣሰርኩም፣ ክሳብ ትሓልፍ ትንፋስ ከምታ ናትኩም። ዘለኣለማዊ ክብርን ሞገስን ንስዋኣትና፣ ዓወት ንሓፋሽ።